NI exempt. You're towing a trailer along a 3-lane motorway. A motorway trailer ወይ ከዓ እቲ ተጎታቲ ገዛ ዝመስል ጎቲትና ንኸይድ ኔርና motorway ንበል when may you use the right hand lane የማናይ hand line ፅርግያ የማናይ ፅርግያ ኣብተን ሰለስተ መዓስና ክንጥቀመሉ ንኽእል ብለና ኣሎ ኣብ ኖርማሊ ጎቲትና እንድሕር ንኸይድ ኣለና የማናይ ፅርግያ ክንጥቀመሉ ይፍቀደናኒ ሶ መዓስና ክንጥቀመሉ ንኽእል ፀጋማይ ወይ ማእከላይ ፀጋማይን ማእከላይን ገለመለ ብሓንሳብ ንሕራ ተዓፅዩ ናይ ላይን ምዕፃው እንድሕር ኣሎ ኢና ክንጥቀመሉ ንኽእል የማናይ ላይን ማለት እዩ on a smart motorway what does this sign mean እዚኣ 50 ኣብ ከባብ ኣትያ ዘላ እንታይ ማለት እዩ ኣብ ስማርት motorway ይብለና ኣሎ use all lines including hard shoulder ሕጂ 4 ይረኣያና ኣለዋ ኖርማሊ 3 ላይን ኣብ motorway ተራብዒቲ hard shoulder ትኾን ኣላ ማለት እዩ ኩለን ኣብ ልዕሊ ኩለን እንድሕር 50 ተፃሒፍሎ ወላ እቲ hard shoulder ተጠቐሙሉ ይብልና ኣለዉ ማለት እዩ You're on a smart motorway. What does it mean if red crossing is showing above the hard shoulder and mandatory speed limits above all lines? ኣብተን ሰለስተ ላይን 50 ተፃሒፍሎ ኣብታ hard shoulder ግን x ኮይና ኣላ እንታይ ማለት ይብለና ኣሎ እቲ hard shoulder ንኢመርጀንሲ or breakdown use only ያ ክትኮን ማለት እዩ መኪና ተተሲራትና ወይ ንኢመርጀንሲ ጥራይ You're on a smart motorway ኣብ smart motorway ኣለና What does it mean when a mandatory speed limit is displayed above the hard shoulder? ተመሳሳሊ ትሕቶ እዚ 50 ኣብታ ልዕሊ hard shoulder እንድሕር ፀኒሓ እንታይ ክንገብር ኣለና እቲ hard shoulder ኮላይ ክንጥቀመሉ ንኽእል ኢና So the hard shoulder can be used as a running line ትኾን ኣላ ማለት እዩ What's the national speed limit for a car or motorcycle on a motorway? ኣብ motorway ንመኪና ወይ ከዓ ንሞተርሳይክል national speed limit ክንደዩ ድሕሪና 70 miles per hour Why is it important to make full use of the slip road as you join the motorway? The slip road as you join the motorway. Slip road ማለት ታንእሽተይ ፅርግያ ናብ motorway ትሕውሰካ እሳ ማለት እያ እሳ ከዓ ንምንታይ ኢና ንጥቀመላ ነቲ ስፒድ ናትና ምስቲ ኣብ motorway ዘሎ ትራፊክ ማዕረ ንኸብፅሖ ካብ 60 ክሳብ 70 ገፅና መንሃሪታ ትኾነና ስፒድ ኣፕ ክንገብር ማች ክንገብሮ ነቲ ትራፊክ ኣብ motorway ዘሎ ማለት እዩ to allow you to fit safely into traffic flow in a left-hand line. ናብታ ፀጋሚት ላይን ዘሎ ትራፊክ ናብቲ ጋፕ መታን ክንኣቱ ብውሑስ ማለት እዩ እያ ትሕግዘና እንድሕር ቀስ ኢልና ኣቲናዮ ካብ ርሑቕ ወላ ርሑቕ ዝነበራ መካይን ቀልጢፍና ከርክባና እየን What color are the reflective studs between the line on a motorway? Between the line ይልና ኣሎ ሕጂ ኣብ መንጎ እቲ ላይን ኣብታ ቀዳመይትን ካልአይትን ኣብታ ፀጋመይትን ኣብ መንጎ እንታይ ኣሎ ሉና ኣሎ ጻዕዳ ይነሩ ጻዕዳ ኣብቲ ማእከል ናይቲ motorway ዘሎ ማለት እዩ ቀጠላልና ኣብ መእተውን መውፅን ኣምበር እንድሕሪልና ኣብ የማናይ ጥቓ central reservation ማለት እዩ red እንድሕሪልና ከዓ ብፀጋም ኣብ ፀግዒ መወዳእታ ማለት እዩ so ኣብቲ መንጎ እንድሕሪልና in between the lines እንተኢልና ግን ጻዕዳ ማለት እዩ When would you use the right hand lane on a 3-line motorway? ሰለስተ ላይን ዘለዎ motorway ነቲ የማናይ መዓሲና ክንጥቀመሉ ንኽእል ብለና ኣሎ when you're overtaking መካይን ክንሓልፍ እንድሕር ደሊና የማናይ ፅርግያ ክንጓዓዝ ንኽእል ኢና ማለት እዩ You're in the right hand lane of 3-line motorway What do those overhead signs mean? ኣብታ የማናይ ፅርግያ እንድሕር ኣለና እዚኣ ሳይን እዚኣ እንታይ ማለት እያ ብለና ኣሎ ንዓ ገዲፍኩም ናብታ ፀጋመይትን ማእከለይትን እተው ይብለና ኣሎ ማለት እዩ so ቀዳመይታ ክትከውን move to the left and reduce your speed to 50 miles per hour 50 ናብ 50 ክንወርዶ ኣለና ስፒድና ከዓ ንፀጋም ከዓ ክንሰግር ኣለና ካብቲ የማናይ ማለት እዩ Which vehicles are prohibited from using the motorway? ካብ motorway ካብ ምጥቃም ገዳዊ ዘይፍቀደን ተሽከርከርቲ ካብዚአን ኣየኖተን ብለና ኣሎ Powered mobility scooter ዝበሃላ እዚአን ናይ ዲስኤብል ዝጥቀሙለን እዚአን ኣብ motorway ክኣትዋ ኣይከኣላን እቲ ስፒደን ብጣዕሚ ታሕቲ እዩ እንደገና በቃ እሰን እየን ማለት So powered mobility scooters እየን ኣብ motorway ዘይፍቀደን ተሽከርከርቲ
You're driving on a motorway. What does it mean if the car in front shows its hazard warning lights for a short time? ኣብ ሞተርዌይ እናተጓዓዝና ከለና ሓንቲ መኪና እንድሕርቲ ሃዛርድ ዋርኒንግ ላይት ወሊዓቶ ብቅድሜና ማለት እዩ ንሕፀር ዝበለ ግዜ እንታይ ማለታ እዩ so traffic ahead is slowing or stopping suddenly ብቅድሚኣ ዝኾነ ኣጋጢሙሎ so እቲ ትራፊክ ቀስ ብላ ኣሎ ወይ ከዓ ደው ብላ ኣሎ ሃንደበት ማለት እዩ you are on a motorway ኣለና what must you do if there is a red cross showing above every line ኣብ ኩለንተን ላይን ድሕሪ xxx መፅኡ ቀይሕ እንታይ ማለት ይብለና ኣሎ stop and wait ኣይ ክትከውን ኣብ ቅድሚት ዝኾነ ኣጋጢሙሎ ማለት እዩ so ደው ኢልና ንፅበ ክሳብ ዝቕየርቲ xx ማለት እዩ ንዕኡ ክንሓልፎ ወይ ላይን ክንቅየር ገለገለ የብልናን which vehicles aren't allowed to use the right hand lane of three-line motorway ነቲ የማናይ ፅርግያ ክጥቀማሉ ዘይክእላ መካይን ወይ ተሽከርከርቲ ኣየኖተን ካብዚአን ብለና ኣሎ so vehicles towing a trailer መካይን ተጎታቲ ሒዘን ዝኸዳ ዝኾነ ጎቲተን ዝኸዳ ልዕሊ 60 ማይልስ ፐር ኣወር ስለ ዘይፍቀደን ኣብ የማናይ ላይን ክኾን ኣይክእላን እየን ምክንያቱ ነተን ፋስት ቬክልስ ተን 70 ማይልስ ፐር ኣወር ዝኸዳ መካይን ቀስ ከብለአን ስለ ዝኽእላ ማለት እዩ እሳትኸው መልሳ when are you allowed to stop on a motorway ኣብ motorway መዓሲና ደው ክንብል ዝፍቀደና ይብለና ኣሎ when you're signaled to do so by traffic signals ከምዛ ቀድማ ቢልና ዝረአናያ እንድሕር ዳ ኣብ ነፍሲ ወከፍ ናይቲ motorway ላይን እንድሕር ቀይሕ ክሮስ እንድሕር ቀይሕ ኤክስ እንድሕር ፀኒሑ ኣብ ኩለን ላይን ደው ክንብል ኣለና ማለት እዩ so when you're signaled to do so by traffic signals on a three-line motorway ኣብ ሰለስተ ፅርግያ ዘለዎ motorway ማለት እዩ which lane should you use if there is no traffic ahead ትራፊክ እንተዳ ዘየለ ብቅድሜና ኣይናይ ላይን ኢና ክንጥቀም ዘለና ብለና ኣሎ ኩሉ ግዜ left lane is our lane what's the national speed limit on a motorway for cars and motorcycles ንመኪና ንሞቶን ኣብ motorway national speed limit ክንደይ ኣብ motorway 70 እዩ what color are the reflective studs between the hard shoulder and left hand lane of a motorway ኣብታ ፀጋመይቲ ላይን ኣብ መንጎ ሃርድ ሾልደርን እንታይ ሕብሩ ኣሎ ቀይሕ ምክንያቱ ብፀጋማይ ጫፍ ቀይሕ እዩ ዘሎ ካብኡ ንኒው ወይ ናብ ሃርድ ሾልደር ወይ ከዓ ናብቲ ኣግራብ ገፅካ ምፅዳፍ እዩ ማለት እዩ you stop on a hard shoulder of a motorway and use the emergency telephone ኣብ motorway ኣብቲ ሃርድ ሾልደር ደው ኢልና emergency telephone ካ ንጥቀም ኣለና where is the best place to wait for help to arrive ብለና ኣሎ ኣበይ ዝበለፀ ቦታ ንክትፅበ ነቲ ሓገዝ ክሳብ መፅእ ዝመፀካ ኣበይ ኮይንካ ክትፅበ ኣለካ ማለት እዩ ካብቲ ላይን ርሕቕ ኢልና ካብቲ ፅርግያ ውፅእ ኢልና ንፀጋ ገፅና ኣብኡ እዩ ዝወሓሰ ማለት እዩ well away from the carriageway ማለት ቀንዲ ፅርግያ ማለት እዩ ካብኡ ርሕቕ ኢልና ግን ከዓ ክንሪኦም ክንክእል ኣለና እቶም ኢመርጀንሲ ሰርቪስ ክመፁ ከለዉ ክንሪኦም ክንክእል ኣለና ማለት እዩ your vehicle broken down on a hard shoulder of a motorway ab hard shoulder መኪና ተሰራ ኣላ ንበል but has now been repaired ሕጂ ግን ተዓርያ ኣላ how should you rejoin the main carriageway ነቲ ፅርግያ ክንሕወሶ እንድሕር ደኣ ኮይና ከመይ ጌርና ክንሕወሶ ኣለና ብለና ኣሎ ኣብቲ ሃርድ ሾልደር ስፒድ ናትና ምስቲ ቀንዲ ፅርግያ ዘሎ ስፒድ ከነመዓራርዮ ክንክእል ኣለና so gain speed on the hard shoulder before moving out onto the carriageway ኣብቲ ሃርድ ሾልደር ስፒድና ምስቲ ሓደ ኣመዓራሪና ምስ ኖርማል ፅርግያ ናብኡ ክንሕወስ ኣለና ማለት እዩ you're traveling on a motorway ኣብ motorway ንጓዓዝ ኣለና when we define the crawler or climbing lane እዚ crawler line ወይ ከዓ climbing line ኣበይ ክንረኽቦ ንኽእል እንድሕር ኢልና ነዘን ዓበይቲ መካይን በጥሓት ገለ ቀስ ኢለን ዝጓዓዛሉ ሓደ ላይን ሓውሲ ዓቐበት ክኸውን ከሎ ኢና ንረኽቦ ነዚ ማለት እዩ so መልስ እንታይ ትኾን ኣላ on a steep gradient when will you use an emergency refuge area on a smart motorway emergency refuge area ንብሎ እዚ ንሪኦ ዘለና ቦታ ማለት እዩ
ሓንደበት ካብቲ ሞተርዌይ ኣላግስ ኣቢልና ደው ክንብለሉ ንኽእል ዝኾነ ሓደጋ ተጋጢሙና ገለ ማለት እዩ ነቲ ቦታ ማዕፅና ንጥቀመሉ ኢን ኬዝ ኦፍ ኢመርጀንሲ ኦር ብሬክዳውን መኪና ተተሲራ ወይ ብህፁፅ ገለ ተጋጢሙና ማለት እዩ what helps to reduce the traffic bunching on a motorway ፃዕቂ ትራፊክ ንምውጋድ ወይ ንምዝሓል እንታይ ክሕግዘና ክእል እንታይ ይሕግዝ ወይ እንታይ ፍሎው ገብሮ ይብለና ኣሎ ቫሪያብል ስፒድ ሊሚትስ ተቀያየረ ስፒድ ሊሚት 70 ነይሩ 60 50 ገለ ናብለ ተቀያይሩ ነቲ ፃዕቂ ከፍኩሶ ይኽእል እዩ ማለት እዩ when may you stop on a motorway ኣብ ሞተርዌይ መዓስ ኢና ደው ክንብል ንኽእል ይብለና ኣሎ ኣብ ኢመርጀንሲ ወይ ከዓ መኪና ተተሲራትና ኢና ደው ክንብል ንኽእል ኣብ ሃርድ ሾልደር ማለት እዩ you're joining a motorway from a slip road በታ ንእሽተይ ፅርግያ መፀንበሪት ናብ ሞተርዌይ ጌርና ናብ ሞተርዌይ ንሕወስ ኣለና how should you deal with traffic already on the motorway ኣብ ሞተርዌይ ዘሎ ትራፊክ already ከመይ ጌርና ኢና ምስኡ ወይ ከመይ ጌርና ንሕወስ ሴፍሊ ብውሕስ ኣገባብ ከመይ ጌርና ንሕወስ ብለና ኣሎ ነቲ ስሊፕ ሮድ ተጠቂምና ስፒድና ምስቲ ኣብ ቀንዲ ሞተርዌይ ዘሎ ትራፊክ ከነመዓራርዮ ኣለና ከርክቡና ገለ ይክእሉ እዮም ካብ ርሑቕ መፅኦም ከርክቡና ይክእሉ እዮም ምክንያቱ ስፒድና ከም ናቶም ስለ ዝኾነ match your speed to traffic in the left hand lane and filter into the safe gap ናብቲ ጋፕ ርኢና ካብቲ መኪና ብድሕሪና ዘላ ከይተርክበና ኣብቲ ቀንዲ ሞተርዌይ ማለት እዩ ናብ ውሕስ ጋፕ ንኣቱ what's the speed limit for a car towing a trailer on a motorway ኣብ ሞተርዌይ ትሬይለር ወይ ተጎታቲ ጎቲታ ተኸይድ መኪና እንታይ ስፒድ ሊሚት ናታ ክንደይ እዩ 70 ማይልስ ኣይተኸይድኒ 70 ናይ ሞተርዌይ ናይ ሞቶን ናይ መኪና ማለት እዩ ትሬይለር ጎቲታ ተኸይድ መኪና ግን 60 ማይልስ ፐር ኣወር ክትከይድ ትኽእል ማክሲማም your car gets puncture while you're driving on a motorway መኪናና ብኮ ኸይና ኣላ ሞተርዌይ ንበል what should you do when you've got to stop what should you do when you've stopped on a hard shoulder ኣብ hard shoulder ደው ምስ በልና እንታይ ክንገብር ኣለና ብሓፂሩ ብኮቶ ኸይና ገለቶ ኸይኑ ዝኾነ ነገር ተኸይና በዓልና ክነዕርያ ይብለና ሞተርዌይ እንታይ ዳ ሓገዝ ክንሕትት ኣለና በቲ ኢመርጀንሲ ቴሌፎን ጌርና use an emergency telephone and call for help how should you use the lanes on a motorway ኣብ ሞተርዌይ ነቲ ላይን ከመይ ጌርና ንጥቀመሉ ብለና ኣሎ keep to the left hand lane unless you're overtaken መኪና ክንሓልፍ ተደሊና ወይ ኦቨርቴክ ክንገብር እንተደሊና ጥራይና በቲ ካልእ ክንጓዓዝ ንኽእል ተዘይኮይኑ ኣብ ፀገማይ ላይን ክንዝውር ኣለና ማለት እዩ where should you stop to rest if you feel tired while you're traveling along a motorway ኣብ ሞተርዌይ እንድሕር ድቃስ መፂና ወይ እንድሕር ደኺምና ማለት ከነዕርፍ ተደሊና እንታይ ክንገብር ኣለና ብለና ኣሎ ቀልጢፍና ካብቲ ሞተርዌይ ወፂና ኣብ ውሕስ ቦታ ደው ኢልና ከነዕርፍ ንኽእል ኢና ኣበይና ደው ክንብል ንኽእል ኣብ ዝቐረበ ሰርቪስ ኤርያ እንድሕር ኢልና ውፅእ ኢልካ ማክዶናልድ ገለመለ ዘለዎ መዕረፊ ቦታ ኣሎ ካብ ሞተርዌይ ውፅእ ኢልካ ኣብቲ ዝቐረበ ሰርቪስ ኤርያ ከድና ንዕርፍ ማለት እዩ which vehicle should you use the left hand lane on a 3-line motorway ነቲ ኣፀጋሚቲ ላይን ናይ ሞተርዌይ ኣይኖት መካይንን ክጥቀመላ ዘለዎ ንብለና ኣሎ ፀጋሚቲ ላይን ናይ ሞተርዌይ ማለት ሃርድ ሾልደር ማለት ኣይኮነን ፀጋሚቲ ማለት ካብተን ሰለስተ ፀጋሚቲ ኩለን መካይን ብኣ ክኸዳ እዩ ዘለወን አንለስ ክሓልፋ እንተደልየን ጥራይ እምበር ኩሉ ግዜ ብኣ ክኸዳ ኣለወን ክሓልፋ ተደልየን ግን ብማእከላዊ ወይ ብየማናይ ክሓልፋ ክእላ እየን ምስ ሓለፋ ከዓ ናብኣ ምለሳ any vehicle that isn't overtake ዘይትገብር መኪና ብኡ ትጓዓዝ ኣለዋ ኩለን ማለት እዩ ኩለን መካይን you're traveling in left hand lane of a 3-line motorway ኣብ 3-line ሰለስተ ላይን ዘለዎ ሞተርዌይ ብፀጋማይ ንጓዓዝ ኣለና how should you react to traffic joining from a slip road ካብ ስሊፕ ሮድ ጌሮም በታ ንእሽተይ ፅርግያ ናብ ሞተርዌይ ትሕውስ ስሊፕ ሮድ ማለት እዛ ንእሽተይ ፅርግያ ናብ ሞተርዌይ ትሕውሰካ ማለት እዩ ኣብኣ ስፒድና ምስዚኦም ቀንዲ ኣብ ሞተርዌይ ዘለዉ ስፒድና
መማዓራረይ ኢና ንጥቀመላ ቢልድ ኣፕ ክንገብር ስፒድና ማለት እዩ ሕጂ ብኡ እንድሕር መፂኦምና መካይን ንዘን መካይን እዚአን ከመይ ጌርና ዲል ክንገብር ኣለና ብለና ኣሎ ንሕና ኣብዚ ቀንዲ ፅርግያ እንድሕር ኣለና ፀጋማይ ሚሮር ቸክ ክንገብር ኣለና እንድሕር ደኣ ሓንቲ መኪና ካብቲ ስሊፕ ሮድ ናባና ገፃም እንድሕር ኣብቲ ቅድሚና ኣትያ ካብቲ ናትና ካባና ቀስ ትብል እንድሕር ኮይናሳ ንሕና ቀስ ክንብለላ ኣለና ወይ ከዓ እንተተኻኢሉ ናብቲ ማእከላይ ላይን ገፅና ንሰግረላ ድሓር ንምለስ ማለት እዩ so adjust your speed or change lane if you can do so safely ብውሕስ ኣገባብ ላይን ክንቀይሩ እንድሕር ደኣ ንኽእል ኮይና ንሰግር ተዘይኮይኑ ምስ ናታ ስፒድ ንመሳሰል ማለት እዩ You are on a 3-line motorway. ኣብ 3 ላይን ዘለዎ motorway ኣለና. Which lane are you in if there is red reflective studies on your left then white on your right? እጂ ካብተን reflective studies ቀይሕ ብፀጋምና እንድሕር ፃዕዳ ብየማና እንድሕር ሪኢና ኣበየናይ ላይን ኣለና ማለት እዩ ንብል ኣለና ኣብታ ፀጋመይቲ ላይን ኣለና ማለት እዩ ምክንያቱ ብጫፍ ናይ ፀጋም ቀይሕ ኣሎ ማእከልካ ፃዕዳ ኣሎ reflective studies ማለት እዩ So, in the left hand lane نقبر مالتي مثلا Your vehicle has broken down on a motorway مكينة تسيرة What should you do if you aren't able to get onto the hard shoulder نابتي hard shoulder قزنا كنبتصح انت ذاكي إلنا مكينة تسيرة راو مخاد مسقع تعباتنا انتهي كنقبر علينا بلنا له Switch on your hazard warning light hazard warning light كنقوله علينا ንሱ ተወሊዕናዮ መካይን ከም ዝተሰብረትና ክፈልጠየን ድሕሪና ኩና ብከባቢና ዘለዋ ማለት እዩ ሰው ምሳና ከይጋጨዋ ተላለየን ክቐርባየን ማለት እዩ What do this motorway signs mean? እዚ ሳይንስ እንታይ ማለት እዩ ናብ ኤግዚት ቆፃር እዩ ንኣብነት 300 ያርድ 200 ያርድ ተሪፊካ ኣሎ 100 ያርድ ተሪፊካ ኣሎ ንክትወፅእ እዚ ሕጂ ናብቲ ኤግዚት ማዕርክ ክንደይ ቀሪብካ ኣለካ ዝሕብር ካውንት ዳውን ማርከርስ ይበሃል ማለት እዩ They are countdown markers to the next exit. after خليت موزيت countdown gear ينقرأ كمالتي. What should you do while you're driving on or riding along a motorway? أب motorway مكينة نزور ويكا موتو نحر نزور على الأخيرا نبل أبنت انت كنقبر على ناكب زينا مرات زين كابتي أبقال زرقانا زورنا نريو رحقت كاون العلي كنرئ لنا ما رحقنا هرئ لنا مهناتو تسفيدنا قلطيفو أو خبصحنا سلازغل مالتي أو قلطيفنا نويح قعزو سلنقعز أرحقنا خنطمت كنكلا لنا So look much farther ahead than you would on other roads كابت خالد زرقانا نقعزو كاون لعلي أرحقنا كنرئ لنا Traffic officers operate on a motorway and some primary roads in England and Wales Traffic officers ኣብ motorway ወይ ከዓ ኣብ ካልእ ዓበይቲ ፅርግያታት ኣብ ኢንግላንድን ዌልስን ኣለዉ ኦኬ እሶም ግን እንታይ እዮም ስርሖም እንታይ እዩ ይብለና ኣሎ ማለት እዩ ስርሖም stop and direct anyone on a motorway ዝኾነ ገበኛ ድዩ ወላ ትራፊክ ስፒድ ልዕሊ ስፒዱ ዝኸይድ ድዩ ደው ኣቢሎም ዝኾነ ነገር ክብልዎ ይኽእሉ እዮም በቃ እሱ ይስርሖም ማለት እዩ Your vehicle breaks down on a motorway and you need to call for help. A motorway مكينة تسير الله حاجز كادلينا كندول دلينا لنا مالتي. What might be better to use an emergency? Why might it be better to use emergency roadside telephone rather than a mobile phone? تيا emergency telephone نمنتها كموبايل علي أقداسي تخون له مخناتو بقى غير كخدو لهم كلها أبي exactly كم زلها فولتيهم بموبايل كات خوينو جن نابعتو قاعدكا دي ستايل خط نقرهم تو location مالتي so it allows easy location by emergency service بقليلو كنخرو خوخا يحجزم بتاع emergency telephone تروي كله What color are reflective studies between motorway and slip road? A motorway أبتا slip road انت على نحريلا slip road ጫፍ ናይታ slip road تاني شيء صرقا مصن بغيتنا لنا مأتون موز نايت motorway مالتي انت على green قتلها
ብኸመይ ክንሕዛ ንኽእል ትራፊክ ላይት ግሪን ምስ ኮነትልና ንወፅእ ንኸይድ ማለት እዩ ሶ መውፅን መእተውን ናይ ሞተርዌይ እቲ ሕብሪ ቀጠልያ ኣለዎ ማለት እዩ you're driving on a motorway which lane should you get into well before you reach your exit ቅድሚ ምውፃእና ካብ ሞተርዌይ ንጋዕ ፀኒሕና ቅድሚ ምውፃእና ኣበይ ናይ ላይን ኢና ክንፀንሕ ዘለና ኣብለና ኣሎ ኣብ ሌፍት ሃንድ ላይን ካብ ፀጋማይ ኢና ናብ ስሊፕ ሮድ ክንወፅእ ንኽእል